ኣነስ እንታይ ተገብርካ ሓይሽ ወደይ? ይሄ ዮርዲ፣ ናይ ደሓን? እንታይ ናይ ደሓን ዳ ድምርሓውኒ ስኢነ። ኖ ዮርዲ፣ ከምኡ ይትበሊ፣ you are so nice and beautiful። ስለዚ ኣምላኽ ንዓኺ ዝበሎ ሒዘልኪ ኣሎ። ኩሉ ዝሓቶ ዘለኹ እኮ ጽቡቕ ክኸውን ኣለዎ፣ ሃብታም ከኣ ክኸውን ኣለዎ። ማለተይ 1.8 ቢልዮን ገንዘብ ክህልዎ ኣሎ። ኣብ ላስ ቬጋስ ከኣ ከመይ ዝበለ ገዛ ክህልዎ ኣሎ። ዳስ ኢት፣ እዚአን ጥራይ ክእደል ዘሎ። ዋት? ፍቕርኸ? ዋ፣ ሕምቲ ዲኺ? እሱ ደኣ መዓስ ፋሽኑ ሓሊፉ? ስቕ፣ ስቕ ጥዑሙ። ስምዑ እባ፣ እዞም ሓሓፀርትኹም ስለምንታይ ኢኹም ቀቅድመይ እንዳኸድኩም ተሓላለኹም ዘለኹም? ምውዳቕ ድዩ ኣበይኩም ኮይኑ ዋላ እንታይ? ልቢ ይሕፀር እምበር ቁመት ተሓፀረ እሞ እንታይ? ልብኹም ደኣ ንታሕቲ ክንዲ ኣላታ፣ መልሻ ኸኣ ንላዕሊ ኸኣ ክንዲ ኣላታ። ርጉማት እንዲኹም። ኣንታ ሓወይ፣ ፍቕሪ ሒዝካ ኣሎ ምሳይ። ንመን? ክሕንግ ዘይብሉ ናብ ምንያ እንተኣተኹ እንታይ ጸገም ዘለዎ? ናብ ምንያ ብድሕረይ ትኣቱ ዲኻ? ኣነ ኣንታ መን ከምኡ ኢልካ? ንስኻ እንዲኻ ከምኡ ትብል ዘለኻ። መን? ንስኻ። ኣነ ከምኡ ኢለካ? እወ ኢልካኒ። እዋ፣ ኣንታ ወስላት እባ ኢኻ። ወስላት። ወሲድካያ ሰበይዚ? ኣነ ዶኒ፣ ኣንታ ኣነ ከምኡ ይበልኩኻ። እንታይ ደኣ ኢልካ? ወስላት፣ ሓሳዊ፣ ሎኽመኛ ኢኻ እብለካ ኣለኹ ኣነ። ሃ፣ ሓቅኻ፣ ሓቅኻ፣ ሓቅኻ። እቲ ተለኹ ዓፍን ዓፍን ይመጸኒ። እንተዓፋፈን ድማ፣ ኣይ፣ ሱቕ ካብ ንብል በቃ እንተዓፋፈን እምበይታማ። ሰበይተይማ ማንታ ሓፍቲ እኔታ። ካብኡስ ተሸዊደ ምስ ጎረቤተን ሓዲረ። ንሓማተይ ብጣዕሚ ስለ ለሐጎስኽወንማ ጻዕረይ ርእየን ምንኣስ ሓፍታ ወሲኸናኒ። ቀይሕ ባሕሪ እኮ ብሓመሳ ጨሪረዮ ይፈልጥ እየ። ኣብ ባንኪ ተወዳዲረ ሓሊፈስ ሕጽረት እንትፍታፍ እኒኤካ እዩ ኢሎም ዋርድያ ገይሮምኒ። መጎጎና ከይስበር እኮ ግላስ ገይርናሉ። ናገዛና መሶብ እኮ ብፓስወርድ ይልዕጸ። ሰበይተይ ብጣዕሚ እንድየ ለሓልየላ፣ ከይደኽማ ኢለማ ምስ ካልኦት ኣጓላት እየ ለሓድር። ኣንታ ሰፋነ ሓወይ ዘይነበሩ ክንገብር? ዋ፣ ኣነስ መዓዝ ጸሊአካ ኮይነ? የግዳስ ትፈትወኒ እንተኾይንካ ስድራ ለኣኸለይ። ኣታ ደኣ ዘይስዳሞ፣ ኣነ ዘይንሰረት ኣይደለየ ቅዱሳነይ። ኣብ ኣፍሪቃ ክንደይ ብሄራት ኣለዋ? እንታይ? ኣብ ኣፍሪቃ? ኣብ ኤርትራ ክትብል ዲኻ? ኣብ ኣፍሪቃ እብለካ ኣለኹ። ኣብ ኣፍሪቃ ደሞ ኣነ ክንደይ ክብሎም እየ? ቁሩብ እባ ኣብ ኤርትራ ተኾንኩም ክምልሶ እኽእል እየ። ውጻእ። እንታይ ውጻእ? ውጻእ። ቁሩብ እባ። ውጻእ እብለካ ኣለኹ፣ ታወዲ። ውጻእ። እሞ ኣብ ኣፍሪቃ እኳ ኢኻ ትብል ዘለኻ። ውጻእ እብለካ ኣለኹ። ስምዓኒ። ክንድዚ ዝኣክል ግዝፊ ርእሲ ሒዝካ ንስኻ ኣብ ኣፍሪቃ ክንደይ ኣግራብ ኣለዉ ክትነግረኒ? ኣታ ጽቡቕ እዩ። መዓልቲ መዓልቲ ኢኻ ዶና ከይርካ ምቻ መዓልቲ መዓልቲ። ኣታታይ ዶና ዳሞ ሰላጣ እኮ እያ። ዶና እኮ ሓምሊ እያ። እንታይ ተካብዳ ገለ ደኣ። ኣንታ ተረኺብካያ ጥዑም እዩ እምበር በዓል ንሕና ደኣ ጽምዋን ገለን ተበሊዕና። ያ ዶና ሓቂፍና ኣይንፈልጥ፣ ኣማሙቕ ኣቢልና ኣይንፈልጥ። ያ እዛ ጎንና ቆይራ እያ ዘላ ያኽ። ኣንታ ምዃና ኣቢልና ንሎ ብጽምዋ ተበሊዕና ኢና። ክላእ፣ ኣታ ሳክት ኢኻ ንስኻ ወዲ ኣስመራ እንዲኻ እታ ብዶና ብዙሕ ኣይተማርር። ኣነ እኮ ናትካ ገርመኝ እንደሎ። መዓልቲ መዓልቲ ከመይ ኢልካ ኢኻ ተርግጸንከ? ዶናስ ከመይ ኢልካ ከተርግጻ? ዶና ከተርግጻ እንተ ደሊኻ እንታይ ትገብር መሰለካ? መጀመርያ ተቃባጥረላ ኢኻ። ተቃባጥረላ። ካልኣይ፣ ጓል ብእዝና ስለ ተፍቅር፣ ዘሎን ዘየሎን ዝገበርካዮን ዘይገበርካዮን ጅግንነት ክተሐኪ ኣለካ። ሓጅጃን ገለን። በቃ ከም ኮምፕረሰር ትነፍሓ፣ ትነፍሓ። ከም ኮምፕረሰር ትነፍሓ። ትነፍሓ ከም ኮምፕረሰር። ትትብትባ እወ። ኣብኣ ንኸስ። ካልእ፣ ጓል ዘስሕቓ ወዲ እያ ትፈቱ። ዘስሕቓ? ቁም ነገር ዘሐክያ ወዲ ቀዳማይ ጸላኢያ እዩ። ሕጂ ነጥቢ ኣምጺኻ። ኣታ ሕጂ ነጥቢ ኣምጺኻ። ናተይ። ዓለም ናይ ብዙሓት፣ ኣነ ግን ናተይ ዓለም ወኒነ። ንስኻስ ንዓይ ከምኡ እንዲኻ፣ ፍሉይ ፍጥረት በቃ፣ ዓለመይ። ኣነ ግን ፍቕሪ መጀመርያ ስለ ዝኾነ፣ ካባይ ዝኾነ ዓይነት ፍሉይ ነገራት ኣይትጸበ ኢኻ። ከም ዝበልኩኻ መጀመርያ ግዜ ስለ ዝኾነ። እምባእ፣ ኣነ ከሞ ፍቕሪ ጀሚረ ነይረ ድየ? ውሃ፣ ሓቂ፣ ቅድመይ ዓርኪ ነበረትካን? ከይገርመኪ፣ ልበይን ንብረተይን ብድንጉል እዩ ዘሎ። ዋ፣ ወድኸ ድንግል ገለ ዝብል መፍለጢ ገለ ኣለዎ ድዩ? የስ፣ ክሸይን ከሎ ጢኒኒኒኒ ትኽ ኢላ ከምዚ ኢላ ትኸይድ ኢላ። ኡይ፣ ፍሉይ ኢኻ። ሃበሎ፣ ደሓር፣ ደሓር፣ ንግሆ፣ ንግሆ ባሕሪ ኮንካ ብሃበሎ። ኣታ፣ ኣታ መንዲል ጌርካ ፊት ታ፣ ደሓን፣ ደሓን። ችድ። ግበር ጥራይ። በል፣ ኣብታ ከተማ ከምኣ ኢልካ ፊት ከይትብል ከይትዋረደኒ። ዋ፣ ኣይብልን እየ። ኣብኡ ዳ እንታይ እንታይ ኢኻ እንታ? ተሓሊብካ ሜትካ? ኣንሶላ እንደ ረሲዐዮ፣ ቀዲዳ እወ፣ ሃለይ ነይራ እታ። እወ፣ ብሃበሎ ሜትካ። ሕረ፣ እሞ ክተጥዕመኒ። ዋ! ካብቲ ዓፍሸ መፍሽ እንተኾነ ቁሩብ በካ። ደሓር መርዒ፣ መርዓ ሃወይ፣ መርዓ ኣምዛ ጌርካ ብሩኽ መዓልቲ፣ ሰናይ መዓልቲ ውዕለና ጎይታይ መዓረይ። ክፉእ ኣይተርእየና፣ ክፉእ ኣይተስምዐና፣ ኣይተሳእኹን ድየታ? ያ፣ ጋ። ተስእ እኒኹ፣ ተስእ። ዋ፣ ኣይተሳእኹ። ወዲ ቀሺ፣ ስነ ስርዓት ገሪ፣ ኣይ ጓለይን፣ ኣይ ጓለይን፣ ስነ ስርዓት ገሪ ርጋት። ኣይ ጓለይን ብስሩ ኣይ፣ ግደፍና ርጋት፣ ግደፍና እንደዋ። ተኾንክቲ። ኣይ ጓለይን ለክ ኣለኹ እኮ፣ ስቕ ኢልኪ ተብልና። ናትካ ኢልካ ኣይተገረም? እሞ እንድዒ እንታይ እሞ ፈይጣና፣ ከለ ትብልና ንግሆ ምድሪ። ዋ፣ ኣይ ጓለይን ክል ስነ ስርዓት ገሪ ርጋት። ስቕ ኢልኪ ኣፍንጫ ንምንታይ ይጠቅም? መደገፍ መነጸር። ርእስኻ ንምንታይ ይጠቅም? መቐመጢ ቆቢዕ። ሕቖኻ ንምንታይ ይጠቅም? መሳዕስዒ። ስንኻ? መንከሲ ሰብ። እግርኻ? መራግሒ። ኢድካ? መጽፍዒ። ኣፍንጫ ንምንታይ ይጠቅም? መደገፍ መነጸር። ርእስኻ ንምንታይ ይጠቅም? መቐመጢ ቆቢዕ። ሕቖኻ ንምንታይ ይጠቅም? መሳዕስዒ። ስንኻ? መንከሲ ሰብ። እግርኻ? መራግሒ። ኢድካ? መጽፍዒ። ቢራ ነይራ፣ ሓጻር እያ። እታ ቢራ። ወትና ቀደም። ወትና ቀደም። ደሓር፣ ሓዝዋ ይብሉና፣ ከምዚኣ ገይርና። ሕዝ፣ ቀጭ። ለኣፍኩም ኣጸግዕዋ ይብለና። ኣታ ክፈቱልና እዩ ደሞ ክንሰትስ። ተበልና ንፈቶ እዩ ይብሉ። ኣየቕርቡኻይ። እዎ። ኣየጥዕሙኻይ፣ ኣየጫንዉኻይ። ንፈቶ እዩ። ሓውልቲ። ማማ፣ ማማ፣ ማማ። መቸም ዘይተምጽለይ የብልክን እንድዩ? እንታይ ኮንኪ? ምሽ ብቐዳማይ ማማ ንእሽቶ ቆልዑትሲ ልክዕ ከም ርግቢት እዮም ኢልክኒ? ሓቂ እንድዩ እሞ። እሞ እንታይ ደኣ ንኣብ ሓወይ በዚ ብራንዳና ደርብዮስ ዘይነፈረ? እንታይ? ኣቲ ዝያዳ እዚ ናይ ሰብኣይኪ መልክዕስ ደስ ክብለካ ምሽ? እያ ብርዒ ገዲፍካ ደኣ። ዋእ፣ እማ ብርዕን ገላጭን ባፈላልዮ። ኣታ ኣኸዛ ጓለይ፣ እንተ ኣቦኺ እውን ዲኺ ከምዚ ኢልኪ ተጉዕዮ? ዋእ፣ ብዛዕባ ዘረባይ ጥራሕ ከይትኾና። ዋይ። ኣነ እኮ ኣብ መንደረይ እኮ ኣኪ ጓል ሃዲ መኣዝ ተዛረብ፣ መኣዝ ቃላት ተውፅኦ እዮም ዝብሉኒ። ብሃንቀውታ እዮም ዝፅበዩኒ። ዋይ። ዳዲማ ግደፍኦ፣ ደስ እናበለ እዩ ዝሰምዐኒ። ዋይ፣ ዋይ። እንታይ እሞ ክገብር ኢልክዮ? ወሊድኪ እያ እዩ። እ? ውሉድ ዶ ታይ ይግበር እዩ? ላበይ ክትድውርዮ? ግን እኮ ተፈጥሮ እዩ። ዋይ። እዚ ኣነ ጥራሕ ክርድአልኪ ኣኸዛ ጓለይ። ተፈጥሮ ድዩ ፈጠራ? ነቦይ እዝጊ ንሕደገሉ። ሓቀይ እያ። ዋይ። ተፈጥሮ እዩ። ሽኒ። ኣዋልድ ዓይነን ክሰቕጣልና ውዕላ ኣለዋ። በርሀ፣ ካብ ኩሉ ዘን ዓይነን ዝጸቕጣ ኣይትእመነለን ኢኻ። ሕማም ወዲ ሕማም ኣሎ ከይልኩማ ኸኣ። ኣና እቶስ ጸገም የብልክን። ላስቲክ ማስቲክ ላስቲክ ኣሎ ዳን ጸገም። እንታይ ክትብል ኣለኻ? ላስቲክ። ጎማ ሲ ናይ እግሪ ጎማኻ ምንፋሕ ጥራይ ናይ መኪናኻ ዳሊኻ ምጽናሕ። እሱ ደኣ ምድላው እያ። እወ። ፐርከ ከታሮ ኣለዎ ብዓቢኡ ኢኻ። ኦኬ፣ ጽቡቓት ኢድካ ኣውጽእ ጸወታ ክንጻወት ኢና። ንእሽተይ ከለኹ እንዳተፈለጠኒ ኣብ ዓራት ሸይነ ይፈልጥ እየ። ሰብ ጠጠው ኢሉ እንዳተጸበየኒ ከሎ ኣብ ሹቕ ብዙሕ ግዜ ይሐልፍ እየ። ንስድራይ ናብ መሓዙተይ ክኸይድ ኢለ ናብ ካልእ ቦታ ከይደ ይፈልጥ እየ። መግቢ እንዳበላዕኹ ሞባይል ይጥቀም እየ። ዝኾነ ሕማቕ ነገር ገይረ ብኣሕዋተይ ኣሳቢበ ይፈልጥ እየ። ኣብ ኤርትራ ተኣሲረ ይፈልጥ እየ። ኣብ ቲክቶክ ብዙሕ ፎሎወርስ ክህልወኒ ኢለ ሕማቕ ነገር ርእየ ይፈልጥ እየ። ካብ ሰለስተ ዓይነት ቋንቋ ንላዕሊ ይኽእል እየ። ኣብ ቤት ትምህርቲ ናይ ትምህርቲ መሳርሕታት ካብ መሓውስተይ ሰሪቐ ይፈልጥ እየ። እንግሊሽ ይዛረብ ኢለ እንግሊሽ ከም ዘይዛረብ ተረኺበ ይፈልጥ እየ። ማማ፣ ማማ፣ ማማ። መቸም ዘይተምጽለይ የብልክን እንድዩ? እንታይ ኮንኪ? ምሽ ብቐዳማይ ማማ ንእሽቶ ቆልዑትሲ ልክዕ ከም ርግቢት እዮም ኢልክኒ? ሓቂ እንድዩ እሞ። እሞ እንታይ ደኣ ንኣብ ሓወይ በዚ ብራንዳና ደርብዮስ ዘይነፈረ? እንታይ? እታ ገብረ ህይወት ወደይ ኢለ ይስማዕ የለ ኢሎምስ ጉድ ክሰምዕ እየ፣ እንታይ ከሰምዕ እየ ደኒ እኹ ካብዚ ኢለ በለዋ። ዋ፣ ብዙለም ግዘ ጉድ ወግዕ ምስማዕ ሓድሽኩም ድዩ ጉድ ክሰምዕ እየ ትብለኹም? ስቑስ ትበል እታ ወደይ፣ ማንካ ኢኻ። ኣረ እዛ ጉድ እትበሃል ቃል እዚኣ ብእንግሊዝኛ ተትኾንለይ፣ ዘለኣለም ብትግርኛ ኮይና ሓሚሳትኒ። ብእንግሊዝኛ ተረዲኡካ ድዩ ገብረ ህይወት ወደይ? ማለት? ሕዚ ጉድማ እወ። ብእንግሊዝኛ ካልእ እያ። ሕዚ ጉድ መፂኒ እያ ብናይና እወ። ትግርኛ። እወ። ቡቲ ግን ጉድ ላይት። ደሓን ኣሕደርቱ ኣሕዋተይ ማለት እዩ። እሞ ብኸምኡ ተትኾንለይ ተመንየት። ኣያ፣ እሂ፣ ለምጻካ ተዛረብ። ለምጻኒ ዶ? ወ። ሕደግ ምትፍናን ምስ ፖሊስ። እጭ፣ እንታይ ማለትካ እዩ? ኣያ፣ ቃላልካ ሰምዐ፣ ወረኻ ኣለኒ። ምስ መን ትራኸብ? እንታይ ትገብር? እሪ ቁጽር ቢሎም ጸውኻ። ትፈልጠኒ ኢኻ። ፈልጠካ ድማ። ወይ ደኣ። ንምንታይ ተቐተለኒ ኢልካ ሓሲብካ ዶ ትፈልጥ? ንገረኒ። ንዓኻ ምድርቋስን ነንጭዋ ምታዕን ሓደ ኢና። ኣይ፣ ዘይመሰለ ደቂ። ድኻ መባልዕቲ ሓመደይ ነይሩ። ንስኻ እውን ኣብ ሕመቐ የዋዕልካኒ። ዝብለካ የብለይን። ዋ መደረ፣ ድንቂ ዘረባ። ከምኡ የበልካዮ ሕራይ ሕራይ ገይረ እንደ ዝፈልጠካ፣ ሕጂ ኸኣ እቲ ክትገብሮ ዘለኻ ክሰምዖ ምደለኹ። ኣደብ ገብር ተልካ ማሕረ። ኣይገብርን እየ ተልካ ድማ ከኽብረካ እየ። ብድሕሪኡ ኸ? ድሕሪኡ እውን ከኽብረካ እየ። ብድሕሪኡ ኸ? ሽዑ እውን ከኽብረካ እየ። ብድሕሪኡ ኸ? ኩሉ እዚኣ ንስኹም እኮ ኣወዳት ብጣዕሚ ፍሉያት ኢኹም። እንታይ ነገርናኩም? መን ይብክኒ? እዚ እኮ እዩ። እዚስ ወዲ እዩ ዝኾን ፍሉጥ። ወዲ ከይኮነ ኣይተርፍን እዩ። ወዲ ከይኮነ ሰብ ይተርፍ ይኸውን ኢለ እንታይ ደኣ ካብ ኣብኪኒ ወዲ ማለት እዩ።